ቀርኒ ኣፍሪቃ ድሕሪ ሳላሳ ዓመት ናበይ ዝሑል ኩናትን ስምብራታቱን ከም ድሕሪ ባይታ ቀሚጥካ ኣብ ቂዑ ካብ ዝተባሃለሉ ሰዓት ኣብ ዘናስታ 30 ዓመታት ንቀርኒ ኣፍሪቃ ተኸሲቱ ዝነበረ ዓብይ ተስፉ ዕድላት ዘይሃስስ ዝርዝኽርታት እዩ ነቲ ዕድላት ናብ ዘላቂ ርግኣትን ልምዓትን ንምድራኽ ሃገራትን ህዝብታትን ቀርኒ ኣፍሪቃ በጊሶሞ ዝነበሩ ሓባራዊ ናይ ምምላእን ምትሕግጋዝን ጉዕዞ ዝኽርታት እውን ህያው እዩ ሕጂ ድሕሪ 30 ዓመታት ግን በንጻር ተባሃግን ተበግሶታትን ቀርኒ ኣፍሪቃ ዝርከቦ ወይ ዘለወሉ ህሉ ኩነታት ወይ ቅልውላዋት ካብ ዘተሓሳስብ ንላዕሊ እዩ ስለምንታይ ሸቶታት ርግኣትን ልምዓትን ምስ ግዜ ዝውንዘፍን ዝበልን ስለ ዘይኮነ መጻኢ ጉዕዞ ከዓ ወጻኢ ካብ ስምዒታዊ ጸቢብ ንባብ ሳዕቤናት ንደንቅታት ናይቲ ህልው ብወድዓውነት መርሚሩ ርእየት ከነጽር ስለ ዝግባእ ናይ 3 ዓሱራት መዛግብቲ ምግንጻል እዋናዊ እዩ ናይቲ ምዕባለታት ተዋሳእቲ ዓለማውያንን ዞባውያንን ዘቤታውያንን ጸለውቲ ባእታታት ዝገበርዎ ኣበርክቶ ከከም ሚዛኑ ምርኣይ ከዓ ግድን እዩ ምስ ምኽታም ዝሑል ኩናት ወሰንቲ ቀጸላታት ሓይልታት ኣሜሪካ ብስነ ሓሳብ ዓብላሊ ስስዕ ተደሪኾም ወይ ተሃንጥዮም እንኮ ቀጽራዊ ዓለም ክነንግስ ኢና ኢሎም ስለ ዝኣመኑ ወይ ስለ ዝመሰሎም ንዓለም ኣብ ናይ ጽልዋ ከባቢታት ወይ ዞባታት ገዛዚዖም ብመልሕቃት ዝብልዎም ወከልቲ ከመሓድሩ ዝተኸተልዎ ዝንቡዕ ፖሊሲታት ሓደ ካብቶም ቀንዲ ጠንቅታት ናይ ዝሕጂ ክውን ኮይኑ ዘሎ ዓለማውን ዞባውን ቅልውላዋት እዩ ዞባ ቀርኒ ኣፍሪቃ ከዓ ሓደ ካብ ህያው ኣብነታት ገለ ካብ ቀንዲ ሳዕቤናት ናይዚ ዝንቡዕ ፖሊሲታት ቀዳማይ ግህሰት ልዕላውነትን ናጽነትን ሃገራትን ህዝብታትን ካልኣይ ርግፀት ኣህጉራዊ ሕግታት ሳልሳይ ኣብ ውሽጣዊ ጉዳያት ካልኦት ምትእትታው ራብዓይ ምጎት ሓይልን ምጉጣጥን ምንጋስ ሓምሻይ ዝተፈላለየ ዓለማውን ዞባውን ውድባት ወይ ውዳበታት ኣልሚስካ ናብ መጋበርያ ዓብለላ ምቕያር ሻድሻይ ቅልውላዋትን ግጭታትን ምትፍናናትን እናሳወርካ ምምሕዳር ሻብዓይ ኩነታ ኣእምሮን ባህልን ጠቅን ኮንን ኣገድ ቅጻዕ ምስፋን ወዘተ ወዘተ እዩ እዚ ዝንቡዕ ዓለማዊ ፖሊሲታት ምስ ካልኦት ዞባውያንን ዘቤታውያንን ዝንቡዓት ፖሊሲታት ኤትኒካዊ ምትፍናንን ኮራፕሽንን ጥሩፍነትን ሽበራን ተጠናኒጉ ኣብ ቀርኒ ኣፍሪቃ ብጥቕልሉ ይኹን ሃገር ብሃገር ኣኸቲልዎ ዘሎ ዕንወትን ዘኽስሮ ዕድላትን ዘርዚርካ ብጭብጥታት ዝንገር ተመክሮ እዩ ቀዳማዊ ሓላፍነት ናይቲ መእረምታ ከዓ ናይተን ሃገራት ብተናጸልን ብእኩብን ስለ ዝኾነ ብዘይገዳማዊ ምትእትታዋት ሓድሽ ዞባዊ መርሓ ጎደና ምንዳፍ ይሓትት መንግስቲ ኤርትራ ወድዓዊ ገምጋማቱ ብጭብጥታት ኣነጺሩ ምስ ዝተፈላለየ ካልእ ግዳማዊ ረቑሓይታት ኣዛሚዱ ናይ ምምሕዳራት ኣሜሪካ ፖሊሲታት ጽልዋ ብፍሉይ ኣብ ግምት ኣእትዩ ከም ተበግሶ ንጡፍ ጽምዶ ምምሕዳር ትራምፕ ናይ ዝቐደምዎ 3 ምምሕዳራት ዝንቡዕ ፖሊሲታት ጭቡጥ ተርእዮታት ምስ ታሪኻዊ ድሕረ ባይታ ፖሊሲታት ኣሜሪካ ዘጠቓለለ ሙሉእ ሰነድ ምስ ምሕጽንታን መኣረምታን ኣቕሪቡ ምንባሩ ነዚ ሕጂ ከም መዘኻኸሪ ዝውሃብ ዘሎ መግለጺ ድግማ ጥራይ ዝገብሮ ከም መቐጸልታ ናይቲ ንጡፍ ጽምዶ ወጻኢ ካብ ኣግላሲ ቀናታትን ብይናትን ምምሕዳር ባይደን እውን ኣብ ቀርኒ ኣፍሪቃ ንዝህሉ ኣጠማምታ እቲ ዝድለ ምእረምታ ክገብር ምሕጽንትኡ የቕርብ ሚኒስትሪ ጉዳያት ወጻኢ ኣስመራ 30 ሚያዝያ 2021